ሰላም ኣሕዋት፣ ኣብ ሕጻጽ እንታይ እዩ ተፈጢሩ? ኣብዚ ምስሊ ሃም ትሪኦ ኣለኹም እዞም ኣቦና ልበልዕዎ ስኢኖም ብሰንኪ ጥሜት ብሕሱም ጥሜት ወዲቖም እኒአው። ብጣዕሚ ልሕዝን ዘንንና ትሪኦ ኣለኹም ንብላዕ ስኢነን ኮረንሾ ይበልዓ ኣለዋ። ብጣዕሚ ልሕዝን ሕጻጽ እንታይ እዩ ልፍጠር ኣሎ? እዚ ብሓደ ኮይና ንሪኦ ክኾን እዩ። እሱ ብቻ ይኾነ እዚ ምስሊ ትሪኦ ኣለኹም ህፃን ሓውና ቆልዓ ተቐቲሉ እኒኦ። ብጣዕሚ ብመስካክሒ ኩነታት እዩ ተቐቲሉ። እሱ ብቻ ይኾነ እዚ ምስሊ ሃም ትሪኦ ኣለኹም ሓደ ሓውና ዓርሱ ኣጥፊኡ እኒኦ። እዚ ብሓደ ኮይና ንሪኦ ክኾን ሰናይ ምክትታል። ሰላም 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 ሰላም፣ ጥዕና ልሃመኒ ኢኹም። ብጣዕሚ ፈተኩም ብጣዕሚ ምኽረኩም ቤተሰብና ተሎ ጀሃመን ኢኹም። ዳሕና ኣለኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ዳሕና። ንስኻትኩም ዳሕና ከም ትኾኑ ተስፋ ይገብር። ሃመይ ገበረኩም ናይ ስራሕ ሓዳር ናብራ ትምህርቲ ቆልዓ ምዕባይ፣ በተለይ ንጎ ካብ ምራስኻ ተላዕልካ ቆልዓ ትምህርቲ ቤት ምውሳድ ሃመይ ገበረኩም ለይ? ባዮ ወገን እግዚኣብሔር ይመስገን ጽቡቕ እዩ። ባኹም ወገን ብጣዕሚ ጽቡቕ ከም ዝኾን ተስፋ ይገብር። ናተመነኹልኩም ጽቡቕ ነገር ክገጥመኩም። ሎማዓንቲ ድማ ሃምቲ ልሙድ ሓሪፍ ቪድዮታት ሒዘ መፂአ እኒአኹ። ልቻናል እንድሕር ሓድሽ ኮንኩም ሰብስክራይብ ገበርኩም፣ እዚ ቪድዮ ድማ ላይክ ገበርኩም ደቂ ዓበይቲ ለነ ሎማዓንቲ ቪድዮ። እሱ ደቂ ዓበይቲ ፕሮግራምና ሃመተይ ክኾነና ኩዕሾ ላዕለ ትፈልጥ ሓንቲ ጓል ምሳኣ ኮይና ኩዕሾ እናረአየት ሃመ ቢልያ ተኣ ትገብሮ ብሓደ ኮይና ስንድራዮ ኩዕሾ ለይትፈልጥ ምሳየ ትርኢ ተላ። ኣታ ይኻ እንዳሃቦ ባ። ወይ ኧረ ሃቦ ድሮግባ ግን ሃም ቀደሙ ዶ እኒኦ ገውዝ ባቢ? እወ እወ፣ ሓሪፍ እኒኦ ሓሪፍ እኒኦ። ኧረ ንእሽተይ ቀራትኩም ኢኹም ባለቃ። ኧረ ይሰዓር ኣለዉ። ሮኒ ግን ሮኒስ ጎበዝ እዩ ብጣዕሚ ልሙቸኒ። ስለ ብጣዕሚ እዩ። ኩዕሾ ጨዋትኡ ገለስ። ማራዶና ግን ሃም ቀደሙ ዶ እኒኦ ጎበዝ ኣጥቂ እኮ እዩ። ሕርስ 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 ክድመፀካ ኢኻ ሕርስ። ሕርስ ወቕሪ። ሓንቲ ደቂቃ ሓንቲ ደቂቃ። ተወዲኡ። ተወዲኡ። ተሳዒራ። ዘማእኸል እኒኦ ሰብኣይ ግን ተኾይኑ ይጎዩ ኣሎ። እንታይ ደቂ ጠፊኦም ይመስለና እምበር። ጠፊኦም። ኣነ እኮ ንኣኻ ከሐጉስ እየ እዚ ዋ ሰድለይ ዶ ፊልሙ ላልና እንዶ ኣጆኻ። ተኸኸ ግን ምስ ለይትፈልጥ ኩዕሾ ምርኣይ በዚ ለጋጥመና ነገር ክነግሮም ኩዕሾ ኣትና ራእናስ እዚ መን እዩ ኢልና ስሙ ነጊርናዮ ካብቲ ሓደ ክስ መን እዩ ኢልና ሕዚ እቲ ነጊርካ እቲ መን ምዃኑ ምፍላጥ ኣየበካ ባዕለገ። ዝሓወይ ኣትዩ ዝሓወይ ዳ ሃረግ በይ ድያ ቤዛኻ መላኽተኒ። ኣኽና ችርየ ፍጢ። ምቑሽኻ ክብለካ እየ በቃ። ምቑሽ ትብሊ ኢኺ? ወዲያው። ንዕላል እኪ። ኣራካ ኣኽኔራ ካሱ ክትሸውዲ ክንደይ። ሄሎ። ዋይ በስመ ኣብ እንታይ ስልክኹም ለይሰርሕ? ኣው ማን እዩ ኢሎም? ዋይ ተመስገን። ኳዕ ካብዚ ላዕሊ የችግርክዎ ቁኑዕ ወዲ። እሺ እሺ። ዋይ በቃ ተመለስ። ወይ ንዓናይ ፅበል ጥዕም ቢልካ ስዋ ስትይ ቢልካ ትውፅእ። ኣነ ምጥዓም የድልኒ ምምላስ የድልኒ ከድልኒ መቆሸ የለክሎ። ዋይ ናምታይ መቆሸሽ ኣብ ኣለይ በፃሕና እንታይ ዲሩልካ? ደሉ ኮይኑ ካብዚ መቆሽ ትንዳትኒ። ሩእኸ ንሓዳር ግብርካ ሃማናይ ውልድካ ካብዚ ላዕቢ ደሊ እንታይ ትጉነ ነርካ ኢኻ ምረቓ? ትወፅእ ኮይና ሃመይ መቆሸ ትስማዕሚና መቆሸ ትብኒ። ናምታይ መቆሸሽ ኣይቢ ኣነስ ይብለ? ወደ ራኻ ንብግሪ መፂላ ጠይቑኻ። እሞ ሃመይ ወደይ መፅኣት ልኽእላ ቦታ እማ ትምልስኒ ንዕኪ። ዓሞቱ ትበልዕ ዶ ትብላዕ? ጠብጠብ። ኡፍ። ሙችኻ በቃ ከይትሰምዕ ማንም ሄርሞን። እሞ እዚ ኩላ ይውሰደኒ ኢላ መቆሽከካ ኢላስ ሃመይ ኢላ እማ ብነፃ ትሰደካ? በቃ ወይ ሓዚላ ዝነበረ ትምልሶ እኒአዋ ወይ ቅሽቶ እኒኦ። ስኸ ለታ ልኾን ኸይኺ? ኣብኡ ተለኽና ጓላት ማለት ፍቕረኛኺ ወይ በዓል ገዛኺ ሃምዚ ኢልኺ ትፀኒሖ ተለኺ ብጣዕሚ ደስ ዝብለና። ናብ ገዛ ሰብኣይ ክትመፅእ ተሎ ሃምዚ ኢልኺ ትፀኒሖ እየ። ውይ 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 ውይ። ድሕሪ 20 ዓመት ግዴታ ባ ዝኾላይ ምንቅጥቃጥ ማ ኣኾነ ንሕና እኳ ተንቀጥቂጥና። ናይ ኣወዳት ባህሪ ኣብ ክለብ። እሺ። እዚ ንምስዕሳዕ ዝመፀ በቃ ዓውዓው ኒጋ ኣቃሲልኻ። ዝሙደኛ ፈዕነን። እዚ ክሰቲ ዝመፀ። ነገረኛ። ዝቕርሽ ገለ ንመፅእ። ክንደይ ሰብ ግን እኒአክለ። ኣብ ክለብ ግን ክንደይ ሰብ እኒኦ? እስቲ ክለብ ተኣትያ ናይ ክለብ ታሪክ የብለይ፣ ክለብ ኣትየ ይፈልጣ። እስቲ እዚ ክለብ ለኣታ ዓርጎም ሼር ገበርሉ እዚ ቪድዮ። እስቲ እንታይ ክንደይ ሰብ እኒኦ ክለብ ኣትኹም? ኣቲ ክለብ ኣትኹም ትፈልጡ ሰባት እንታይ ዓይነት ሰባት የጋጥመኩም እስቲ ንገሩኒ። ደቂ ዓበይቲ እዚኣ እንታይ ትዝ ከም ነበለት ተስታውስዋ ዶ? እንታይ እዚ? እስቲ ምዛ ጀሪካን እዚኣ ታሪክ ዘለኩም እስቲ ደቂ ዓበይቲ እስቲ ንገሩና እስቲ። ኣነ ስታውስ እያ ኣነስ ደቂ ሰፈርና እናተምሃሩ ዝኾነ ኣርፊዶም ብቻ ዝኾነ ነገር ገይሮም ማይ መስተይ ተኽሊ እዚኣ ማይ ሒዝኩም ንዑ ተባሂሎም ነይሮም። ስታውስ ኣቢሎም ገይሮም። ኣያ ምርጦ ይተር ኮይኖም። ሰብ የብሉ ድዩ? እንታይ እዩ ኸ? ኣቤት፣ ኣቤት፣ ኣቤት። ኣሞና። ኣያ ምሩፅ። ከመይ? እንታይ ደኣ፣ እንታይ ስሙ ሞተር ድኹም? እወ፣ እንታይ ደኣ፣ ስኡልካ ሰብ ተፍ፣ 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 ተፍ ንብል ኣለና፣ ስኡልካ ናብራ ክንስዕር ገለ። ያ፣ ያ። እንታይ ክንእዘዝ? ኧረ፣ ፀተ ዓለም። እንታይ፣ እንታይ እኒኦ? እሺ፣ እንታይ እኒኦ? ዝብላዕ ኩሉ ኣሎ። በየኣይነቱ ኣሎ። ሽሮ፣ ሽሮ ፈሰስ፣ ተጋሚኖ፣ ጥብሲ፣ ቀይሕ ፀብሒ፣ ቅቅል፣ ኩሉ ኣሎ፣ ኩሉ ኣሎ፣ ኩሉ ኣሎ፣ ኩሉ ኣሎ። ዋ፣ ዋ፣ እሺ፣ እዛ ጥብሲ፣ ጥብሲ። ጥብሲ፣ ጥብሲ፣ ከመይ እያ? ጣምታ እዛ ጥብሲ መጀመርያ? መን እሞ ጥዒምና? ኦ፣ የጣዕምዋ እዩ። ስለ የጣዕምዋ ጣዕማ ክፈልጣ ይኽእል። እዚ ነገር እንታይ ልማንታ ሓፍትና ኣብ ታክሲ ሰብ ቅርሺ ከፍለልኩም እንተሎስ ልምንታይ ኢኹም ሃምስ ትብሉ ዘለና? ላሲ ሃሙ ልገብር ዓርኪ ሃሊኩም፣ ነይኩም ዶ ሃሙ ልገብር ዓርኪ? ባሕና ነስ ንረአ። ሬዲ ጋይስ፣ ኣብ ታክሲ ሲ ዝኾነ ሰብ ክኸፍለልኩም እንተሎ ና ታክሲስ ንምንታይ ኢኹም ባ፣ ዋ፣ ኣረ በይዛኻ ረዳት ሃቦ፣ ኣነ ሽሩፍ ነይኒ፣ ኣረ ሃቦ ላልኩም ክርክር ትፈጥሩ። ኣረ say thank you, it's not a big deal። ንዓና ላ ኣጨኒቕኩምና፣ ዝረዳእ ለስ ተጨኒቑ ሞይቱ። Thank you። ሓቂ እያ፣ ባይ ዘ ወይ፣ በቃ ተተኸፊልኩም ኦልሬዲ በቃ ምሕላፍ እዩ። ካሊእ መዓልቲ ትኸፍል ኢኻ ንስኻ። ናይ ሽርፍ ነይኒ ገለ ገለ ቋ ና፣ ሃሞይ ትገሩ። ዕረፉ። ኤቲቪ ፓርት 9 ጋሼ ይረፉ። እሺ። ሰላም፣ ሰላም፣ ጤና ይስጥልን። አሁን የደረሰን ሰበር ዜና፣ ዛሬ በተፈጠረው አደጋ መኪና የ50 ሰዎችን ህይወትን አልፈዋል። ወይኔ፣ ወይኔ፣ ወይኔ። እንዴ ጋሼ ምን ሆነዋል? እዚህ ሀገር እኮ አይደለም፣ ውጭ ሀገር እኮ ነው። ውጭ ሀገር ነው እንዴ? አዎ፣ ውጭ ሀገር ነው። Oh my God, oh my God, oh my God, oh my God። እንግዲህ ተው እንስራበት፣ የምናወራ እኮ ነው። ኧረ እባክህ ልዘጋ እንዴ? ይረፉ ጋሼ። ጋሼ ዕረፉ፣ ይቕለል እዩ። ተኾይኖም ኣሽቃቢጦም ብጣዕሚ። ደኒ ኣይንቑረፅ። እሺ። ኡፍ። ዋና ስራሕ መካየዲ ኣቶ በትረ መኮነን በትረይ ቀጢኑ። ናይዚ መቕጠኒ ምኽንያት ድማ ደነይ ኣብ ዘይሰዓቱ ኣላሕሲሶም እናላፀይዎ እዩ ክብሉ መረሮም ገሊፆም። መጨረሻ ኣሕን ኢሕን ምስ በሉ ኣብ ሽንቲ ቤቶም ለየለዉ ምስ ተረድኦም ተመስገን ይብሉ። ብጣዕሚ ንገርም። ሃመይ ተረደትኒ እየ ክሓልፋ እዛ ጉዳይ፣ ኣነ ተረደትኒ። ምልፃይ እኮ ግን እኮ ይዕቢ እዩ፣ ጨጉሪ ማለት። ጨጉሮም ትላፅዮም፣ ጨጉሮም ይዕቢ። ኣታ እንታይ ኢና ንሰምዕ ኣለና? ኣታ ጉዛዕ ደውል። ረሳዒት መካሪት ፓርት 2። ውይ ባይ ዝወደይ፣ ዝወደይ መፂኻ ዶ መልሚንዋ? ማማዋ። ኣታ ኢና ካብ ኮፍ ኢለ ይፅበ ኣለኹ እዙይ። እንታይ ኮንክን? ወየ ገዛ ክራይ ዘይሃብኩኻ ናይ ሓደ ወርሒ። ብሩኸይ ከማኻስ ወደይ፣ ከማኻ መካረይማ ንኹሉ ይፍጠረሉ። ክልተ መዓልቲ እኮ እየ ዘሪለካ እኒኹ። እንካ እዚኣ ናይ ሓደ ወርሒ ገዛ ክራይ እንካ። እስኹም እኮ ኣካሪኽና ኣለና። ኣነ ኣበይ እኒአ ገዛ ዘካርየካ ዝወደይ? ደሓን ይፍጠረለይ፣ ይፍጠረለይ፣ ገዛ ማፈጥረለይ። እንካማ እዚአን እንካማ፣ ሓዞ፣ ሓዞ። ካብኡ ግን ናይ ማይና ናይ መብራህቲ። እንታይ ኮንካ ኢኻ ባስኻ ናይ ማይ ዘይከፈልካ? እወ። ናይ ማይ። ከምዚ ዓይነት ሰበይቲ ንኩለና ሰባት ኢና። በተለይ ኣቱም ተኻሪኹም ትነብሩ፣ ከምዚ ዓይነት ሰበይቲ ሃብዎም። ኣሚን በሉ። ኣሜን። በቃ ትርስዕ ስቕ ኢላ። ማለት ኣይ ገዛ ክራይ ትኸፍል ኢኻ ብወርሒ፣ ግን ሓደ ሓደ ማይ መሊእኻ፣ ማይ ኣፍሲስኻ፣ ማይ ቀዲሕኻ፣ ሽንቲ ቤትካ ገለ ትብሎ ነገር ትርስዐልኩም ሰበይቲ ሃብኩም ኣሕዋት። ኣሜን፣ ኣሜን። ኣንቱም ለምለም ዓርኪ ኮን ክንዲ ዝሕጽ ኣለኽን? ኣንቱም ለምለም ዓርኪ ኮን ክንዲ ዝሕጽ ኣለኽን? ንሕና እኳ እዛ ናይ ሎሚ ጥሪ ሓሊፋትና እያ ትመስል ዋ። ከም መገብር ኣያይኩም ወሲኑ። ኣነ እኮ ፋንታ እዩ መሲሉኒ፣ ንሱ ክትፈልጦ ዲኺ ነቲ ዓርከይ? ምስ ኣቦ ጎይቱ ንነብር፣ ሕዚ ግን ኣብዚ መፂኡ እኒኦ። እሞ ማይ ንመልእ መሲልና ከይድና ዘይንሪኦ። ዎዎ። ክንገብር። ኣነስ ብዙር እዞም ታሕቲ ዓዲ ዝበሃሉ ይፈልጦም እዋ። ለምለም ዓርከይ፣ ታሕቲ ዓዲ ይኹን ላዕሊ ዓዲ ይኹን ምምርዓኽን ኣቕሪብክን ስኢልክን ንዓናይ። ንዓናይ ምንፀግባ። በቃ ድዩ? ኣይ ሓንጎፋይ፣ ጥዑይ ነገር ኮይና ጽቡቕ፣ ኣነ ካሊእ ነገር በቃ ለኾነ ከስምዐኒ እናበልኩስ። ኣብዚ እኒኦ ቆልዓ መቸስ ንዓየ ብቻ ይኾነ የሕዚንኒ እዮ። ከብድና እኮ በሊዕና በቃ ተሸርሺርና ሞይትና። ኖርማል እኮ እዩ፣ ዛለላቶ እዛ ሒዝዋ እኒኦ ኣካውንት ሲ 100,000 ኣእትዩለይ፣ 100,000 ቅርሺ ክበሃው እየ ኢሉ። ክሕከመሉ ድዩ ደልዩ፣ እንታይ ደልየ ይፈልጥ እዩ። ቅርሺ እንታይ ደልየ ይበሃል እዩ ሰብ ግን። ፎሎ ገርልና ንገላገል ንሕና ለኸብድና ሓቦጭቦጭ ኢሉ። እና ካሊእ ኢለ ኣነ ወዲ ከተማ ክበሃል ከለስ ብናሰብ ሓጎስ ብናሰብ ስኬት ገለ ልሕጎስ ኢሉ መስለኒ ነይሩ። ይኾነ ድዩ? ኣነ ናብ ሰብ እዚ ደቂ ሰፈሩ ብቻ ተልእከው ሰይትመልኡ ወይ ኣነ ከ ዘይፈልጥ የሎም እንታይ ተይርእዮ ግን ና ወዲ ገባር ኣካውንት ፎሎ ኢለሉ እየ። በቃ ቅርሺ ይበሃዎ ይስራሕ ኣሎ ደስ ይብል። ኣረ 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 ሼም። ብቀዳማይ ሪና ነርና ኢና ፎሎ ግበሩና ኣለና ነይሩ። ፎሎ በሉ ኢለኩም ነይሩ ኣነ ኣትኹም ዘለ ፎሎ በሉ ወዲ ገባር ኣለ ለዝሓውና ኣለ ግን መኣዝ ግን ገንበርኺ ግን ማለት እዩ ምፀታ ኣለ መሬት ገዛ ዓሲና እኒና መሬት ልዕደለ ገንበርኺ። ኣማ ዕዳጋ ኣታ እንታይ እየ ልሕመ ኣለኹ ግዛዕ ምዛዕ ትለኻ ማለት እዩ። ትሕመ ባኔካ ሓምን ነው ልኻ ትጭነቕ ሰብ ተሃሊኻ ማለት እዩ። መንፈስ ቅዱስ ኣባኻ የለ። ዋ፣ ለይሕመ ይወደድ ገብርኤል። እንዴ መስተይ ቡና ገይሮምና እኒኦ ከዝባና ሰላም ውዕሎ መውዕሊ ፈጢርና እኒና ርአ ኸዚ መውዕሊ ፈጢርና እኒና። ዋ፣ ኣቱም ተሓሚ ግን ሕደጉ ኣጓጉርሉ ግን ተሓማሚያው ምሳና እናሃለኹምና ማይ ትሕመዩ ዘወር ኢልኩም ሕሜ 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 በሉና። ዋ፣ ተረዲኩም ድዩ? ለይሕመ ይወደድ። ኣክተር እዩ ልሕመካ ባይዘወይ ክነግረኩም። ኣክተር ኣክተር። ወይ ኣኺ ኣክተር እዩ ልሕመ ኣክተር። ዋው፣ ብጣዕሚ ልገርም ማይ እኒካ ወዲ ዓበይቲ። በቃ ለኣኻ ለግነይቲ ጓል ተዓዲላ ማለት ሕግዝ ኣለኻ ሓሪፍ ገይርካ ናጓላት እና ገዛ መኪና ኣለዎ ወዲ ግዛዕ ይትበላ ከምዚ ልሕግዘክን ንዕርፈክን ወዲ ተመነያ ሽዶ። ጽቡቕ እምበኣይ እዚኣ እየ ልቕበላ። ከሰንጎ። ድሙ እናንቸ ይስዕስዕ ኣለዋ። ዜና ስፖርት። ሰላም ሰላም ክቡራት ተኸታተልትና፣ ያው ናይ ሎማዓንቲ ዜና ስፖርት ጀሚሩ ኣሎ። ክሳብ መወዳእታ ተኸታተሉና። ቁፅሪ 1፣ ሜሲ ናብ ሂንዲ እቲ ጉንኝት ብዝገበሮ ምኽንያት ነዞም ናይ ሂንዲ ኩዕሾ ተፃወቲ እስኹም ንፊልሚ ኢዲት እምበር ንኩዕሾ ተስፋ ከም ዘይብሎም ነጊርዎም። ቁፅሪ 2፣ እዚ ናይ ሂንዲ ክኢላ ኩዕሾ ተፃዋታይ ምስ ሜሲ ብዝገበሮ ፓስ ንንክዮ ኩዕሾ ብምግታሩ እዚ ዳይሬክተር ናብ ኩዕሾ መላሲ ቀይርዎ። ናይ ሎማዓንቲ ዜና ስፖርት ናብዚ ኣብቂዑ እኒሀ። ፓርት 2 ንክመፀኩም ፓርት 2 በሉ፣ ኮመንት ፎሎው ድማ ኣይትረስዑ። ቻው። ያው ፎሎው በልዋኹም ቆልዓ። ከምዚኣ ዓይነት ፍቕረኛ ለለትኩም ኣወዳት ግን ማለት እዩ ብጣዕሚ ኣሕዚንኩም ነቃ ማለት ትኸዱ ይበልዕኹም ብሓደ ኮይና ንሪኣ እንታይ እያ ገይራ። ንጉሴ እዚአን እንደ ክልተ። እዚ እንታይ ከለሩ? ዋ ጸሊም። እዚአን ከ? ኣታ ሓፍቲ እንታይ ድኾንኪ? እንታይ ናይ መንጃ ፍቃድ ትምህርቲ ተምስልክዮ? ዓይነይ ይርኢ ኣለኪ ድያ? ትርኢ ኢኻ ብደንቢ? እወ ይርኢ፣ ይርኢ ኣለኹ። እሞ ታማ ሃም ጠመየኒ ለይትርኢ። እዋ። ይርኢ ዲኹም? ሳም ይርኢ እቲ ሃም ጠመየካ። ይርኢ ገይረ ትብለኻ ሃም ዝጸምአኒ ሃም ጠመየኒ። ንስኻ ፍቕረኛ እንድኻ ብደንቢ ትሪኦ ትርድኦኒ ኢካ። ኣይ ንግሴ ስልኪ እንታይ ጠሚን ተጠሚክስ ጠሚን እንዴ ትስልኪ? ይርኢ ገይረ ትብለኻ ጠሚን እንዴ ጠመየኒ ሲ ተኾንካ ለይትርኢ ይርኢ እየ ደልካ ባዕልኻ። ዋ ከመይ ገይረ ክርእየኪ ሃም ጠመየኪ? ንዒ ከመይ ጌርካ ሃም ትርኢ ከመይ ጌርካ ድኻ ርኢኻዮ ዝጸሊም ምዃኑ? ይርኢ ዶ ኮይኑ ስለ ጥሜት እዛ? ንዒ። እሺ በቃ ተጠሚከ ጠሚን በለካ። ኣይ ተጠሚከ ኣነ ጠሚን ዲኹም ከይለኹ ርኢኻ ሲ። በቃ ሽሙ ንዕና ደይ ተለኹ ንዕና ቀደም ናና ባ። ይኹን። መከራ በቃ ከምዚ ዓይነት ሲቹዌሽን ኣለኹም መወዳት ኣሕዋተይ ኣየኹም በቃ RIP ጸሎት ንገሩ ኣለኹም ኢና ኣየኹም ዘይትነግሩ እንድሕር ጠሚኩ ኮይኑ እሱ እንታይ ናብ ውሽጢ ከብዲ ለርኢ መነጸር እኒአዎ ድዩ ነጊርክዮ እዩ ፈሊጡ እሱ እንታይ ይባል ትግርኛ እዩ እዚ። ናብራ ብስልኪ ቴዲ። ሓጎስ። ኣቤት። ክፈተና ኢዶ ሓጎስ። ስሙ ይኸታ ክንደይ ምጥዓሙ? ሓጎሱ። ዳና ሰላም ይኾነ። ብኸወረያ ኣበይነስ ብሕምበጣ። ስለ ማርያም ሓጎስ። ኣሃ፣ በልኻ ዘርግሕ። እንታይ እዩ? ቶም። እንታይ ኢለ ብኸወረ ሳሲሐ። ኣይመን ሚኑ። ሓደ ሓደ ቲክቶከራት ሓንቲ ቪድዮ ቫይራል ምስ ወፀትሎም። ሰሚዕና እኮ መንፈሳዊ ርኤና እኮ ሰሚዕና እኮ። ሓቂ እዩ ባይዘይ ሓንቲ ቪድዮ ቫይራል ወፂኣትሎም በቃ ማስክ ብዛዕባ ኣይ መን ኢኹም ወደይ ኣሽሓት ቪድዮ ቫይራል ወፂኡ ቲክቶክ ኣምሪዮልናስ ባይዘይ ደቂ ዓበይቲ ወይ ዝብዙ ዘሎ ወይ ዝብዙ ዘሎ 20 ከባቢ 20,000 ቲክቶክ ኣካውንት ዘለዎ ናየ እዩ። ፎሎው ገርና ኢኹም ኣብ ተለኹም ከዓ ድማ ኣብ ቲክቶክ ክረኣኹሞ ቪድዮ ሼር ገርለይ እሞ ብሓደ ኮይና ንሪኦ ኢና ሓሳብ ርእይቶና ድማ ንበሉ ኢና ንዝናነሉ ኢና እና ሼር ምግባርኩም ከይርሳዕ ኣብ ዝኒአትኩም ናየ ወይ ብዙ ብዙ ወይኒ 20,000 ናይ ፎሎው ናታ ሎጂያ ትብል ሼር ግበሩለይ ኢኹም ቪድዮታት ኣብ ቲክቶክ ክረኣኹሞ መሳሒ ክኾን ይኽእል መምሃሪ ብሓደ ኮይና ሓሳብ ርእይቶና ንገልጸሉ ኢና ማለት ኢና። ሼር ምግባርኩም ናብ ቲክቶክ ድማ ከይርሳዕ ፎሎው እውን ናብ ቲክቶክ ፖቭ ንመጀመርያ ግዜ ግጦሽ ትወርድ ተለኻ። ኣይግጦሽ ግን ኣነ ተረደኒ። No, no dirty mind ድሕር ደጊም። Never, never, ብፍጹም። Never. Never. ፈርቻለሁ። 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 አይዞህ። ፈርቻለሁ። እኔም ፈርቻለሁ። ፈርቻለሁ። እሱም ፈርቷል። ፈርቻለሁ። ሁሉም ሰው ሁሉ ፈሪ ነው። ፈሪ ነው። ፍርሃት ፈርቻለሁ። ያንተ ፈርቻለሁ። አእምሮ ውስጥ ፈርቻለሁ። ያለ ፈርቻለሁ። እውነት ፈርቻለሁ። የሚመስል ፈርቻለሁ። የውሸት ፈርቻለሁ። ታሪክ ነው። ፈርቻለሁ። ዋው፣ ብጣዕሚ እዮም ጎበዛት። ይበል። ኣቦ። ራስ ሹሩባ። ሰለስተ ሻዕ ጨጉርኻ ላፅየ መላጥኻ ፀፍዕካ ዶ ወይስ ዘለካ ቅርሺ ትበኒ? ምን ኣምሓርኛ ምኻነ ድያ? ምን እያልክ ነው ወንድሜ? ያልገባኝ። እሞ ኸዚ ንረዳዳእ ንኽእል እዩ። እ? ኣስተርጓሚ! ደነጎይኩ እንዴ? ስማዕ፣ ደስኻ እንታይ ምሁርና ሰፈርና እናፀውዕናካስ ትርንጉ? ስራሕ እኮ ኢና ናትና ካሊእ ስማዕ፣ ይቅርታ፣ እንታይ ነይራ ስራሕ? ዋይ፣ በል ማፍጠን ተናገሮ ኸዚ። እወ፣ እንታይ? እንትን ወንድሜ፣ ከቅድም ጀምሮ ያወራል። ምንም አልገባኝ። እንታይ ኢኻ ትብለካ? ያሱ፣ ሃተፍተፍ ትብለካ፣ ሃታፊ ይብለካ ኣሎ። ዋ። ዋይ፣ ወዳ ፈሳዊ፣ ታዳ ሃተፍትፍ ስለ ኣባርሮ ያ፣ እንዳ ኣንበጣ ለባርና ስለ ኣባርሮ ያ፣ ለለካ አውጥ የለ ያለ። ያለህን አውጣ፣ አለበለዚያ እሰቅልሃለሁ እንደ ቋንጣ እያለ ነው። እንዴ፣ ለምንድን ነው የምሰጠው? ለምንታይ እየ ለለካ ሂብያ፣ እታ ኣድጊ፣ ከፍቲ፣ ብዕራይ፣ ላሕሚ፣ እታ ለይፀረፈካ የለ። በል፣ ኣሕፅር ኣቢለ ነገር። በአማርኛ ስለሆነ ነው እንጂ በትግርኛ ቢሆን ኖሮ ልክዕ ልክዑ ትሰጠው ነበር። ትፈልጠኛለህ። በስመ አብ ወወልድ ወመንፈስ ቅዱስ ኣርባዕተ ሻዕ። ንገረው፣ ዝም ብሎ የሆነ ነገር ነገር እንዳያመጣ። ወንድም አለም፣ ዋ፣ ስጥ እንጂ፣ ይሄ እኮ የሰፈራችን ኒኩለር እኮ ነው። ዋ፣ እንዳይጨርሰን እባክህ ፍጥን ብለህ ስጠው። እኔ እኮ ወንድሜ ኖሮኝ ብሰጠው ደስ ባለኝ፣ ግን አልሰጠው። ጸርፊ፣ ዋ፣ ኣታ ስኻ መኣዝ ለሚንካ፣ ለማኒ ወዲ ለማኒት፣ ጸፊዕካ ከንከራተካ ይብለካ ኣሎ። መኣዝ ለሚኑ? ዋ፣ ኒጋ ይበለጠኒ ማለት እኩሎ እየ ይብለካ ኣሎ። መን ኢሉ? መን ኢሉ? የሃሙ ድዩ? ሃሙ ነው መሲልኒ። ኣነ ዝበልኩ ተተለየኒ እሞ ማብካ ደስ መለኒ፣ ግን የብለይ። ምን? ትግርኛ፣ ትግርኛ ዋጋ። ዓዛ፣ ዓዛ፣ ዓዛ። ሓደ ሓደ ተርጎምቲ ግን ማለት እዩ፣ ደቂ እዛ ዓፈናታት። ምስ መካረይኻ እናተባእስኻ ቀበሌ እናመፁ ትርኢ ተለኻ፣ ከመይ ኢልካ ወዲ በይ ስለ ዝደገፍኩ ተባረኒ። ኧረ፣ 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 ምሽካጥ፣ ኧረ፣ ምሽካጥ፣ ኧረ፣ ምሽካጥ፣ ኧረ፣ መድኃኔዓለም። ኧረ፣ መድኃኔዓለም። ከምዚ ትገብሩ ተሽቃውጡ ትለቕልቑ ሰባት ግን ዕረፉ። ዋ፣ ኣማን ይዕረፉ። ኣው፣ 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 ኣው። ንግረ፣ ንግረ፣ ንግረ። ዶሚናንት ንቕድሚት። ዋይ፣ ድሙስ ነገር ሆን ትንገር። ዶሚናንት ንቕድሚት። ዶሚናንት ንቕድሚት። ዶሚናንት ንቕድሚት። ቦይካ ገለታ እዩ። ዶሚናንት። ቻው። ቻው። ኣብ በርዝደይኻ ድንግልና ሂባትካ፣ በርዝደያ ታይ ክህባ ላበልካ እናተጨነቅካ ትሞተላ። ወይ! ኣታ ተሓጒሰ፣ ኣታ ተሓጒሰ፣ ኣታ ሕጉስጉስ ኢለ፣ ኣታ ብጣዕሚ ሕጉስጉስ ኢለ፣ ፍስህስህ ኢለ። ኣይ፣ እዚ ግን ተሓጓስ ይኾነ። ድንግልና ላሃትካ ፍቕረኛ ከመታሳሚ ኢልካ ትሕጎስ። አ? እዚ ጌጋ እዩ፣ እዚ ጌጋ እዩ። ጀስት ጓል ስለ ዝኾነ ቁም ነገር ማለት እዩ። ንእሽተይ ነገር ኢኻ ትቕበለካ። ዋላ ክብሪት ስጦታ ኢልካ ተይብካያሲ፣ ኣብ ዓብዪ ነገር እያ ትሪኦ። እንዴት ኣስርላ ሲኢልካ ዞ ዝግበር ሓቂ እዩ። ወይ ኒክለስ እናኽሳብ፣ እንታይ ምስ ሰብ ትኸይድ እንታይ? እታ ሓሰር መሰር። ሓሰር መሰር! ብጣዕሚ ንሕዝን ደቂ ዓበይቲ፣ ሕፃፅ ዝፍጠረሉ ነገር ኣነ ብወገነይ ብጣዕሚ ዝኸብደኒ፣ ብጣዕሚ ልክትኣምኖ፣ ልክትሪኦ፣ ልክትሰምዖ ዝኽብደት ነገራት እዩ። ኣብ ሕፃፅ ዝፍጠሩ ኣለና ደቂ ዓበይቲ፣ እስቲ ሕፃፅ እንታይ ተፈጢሩ? ኣብ ሕፃፅ ብጣዕሚ ብጥሜት ተጠቂዖም እኒኦ፣ ብጣዕሚ ማለት እዩ። ብጥርቂ ብጥሜት ተጠቂዖም እኒኦ። ብጣዕሚ ብዙሓት ሰባት ድማ ይሞቱ ኣለዉ፣ እናሞቱ ነይሮም። ሕዚ ድማ ኣውያቶም ተሰሚዑ፣ ሰብ ይበፅሐሎም ኣሎ። ንቲክቶከር ጆን ዳንኤል ድማ ኣዲስ ኣበባ ካብ ኣዲስ ኣበባ እና ደስ ዝብል ሓገዝ ድማ እናገበሩ ነይሮም። እስቲ ብዛዕባ ሕፃፅ ዝተሰርሑ ቪዲዮታት እኒኦ፣ ብሓደ ኮይና ንርኢ። ከአዲስ አበባ ድረስ የመጀመሪያ ቲክቶከር ጆን ዳንኤል ወደ ሽሬ እንዳስላሴ ደርሷል። የትግራይ ህዝብ ህዝቤ ነው፣ እናቶች አይቸገሩም ብሎ ወደ ህፃን ሊያግዘን መጥቷል፣ ድምፅ ሊሆነን መጥቷል። እና ጆን ዳንኤል ይህን በማድረግህ በጣም እናመሰግናለን። በትግራይ ህዝብ ስም በጣም አመሰግናለሁ አባቴ። ምስጋና ያስፈልገን ግዴታዬ ነው። በጣም ወዳችኋለሁ። ሁልጊዜም ከጎናችሁ እቆማለሁ። ያው ሁላችሁም ይሄን ቪዲዮ አይታችሁ እንደ ጆን ዳንኤል መጣችሁ ድምፅ ሁኑን። ጆኒ ኑርልን አባቴ። Thank you። ኣባ፣ ኣባ፣ ኣባ። እሺ፣ እሺ፣ ደቅሱ። ኣቦ! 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 ኣሁን ኣቦ? እ? ኣሁን ኩማ ኣብዚ ትድቅሱ? እ? ኣይዞኹም፣ ንሕና ደቅኹም ኣለና። ኣይዞኹም፣ ኣይዞኹም ኣቦ። ኣይዞኹም። ንቕናዕ እምበር። ኣይዞኹም እሺ። እ? እዚኣ ስተይዋ እስኪ። እስካሾ። ኣይዞኹም፣ ኣይዞኹም፣ ንሕና ደቅኹም ኢና። ክንበጽሕ ኢና መጺና፣ እሺ? ክንበጽሐልኩም ኢና መጺና፣ ኣይዞኹም። ጥር በሉ። ኣቦ፣ ናይ ጾም ኣቦ፣ ልዕዎ እዚ። ሓዝዎ፣ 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 ሓዝዎ ኣቦ። ባዕለይ ከወልሰኩም ወላ። ሓዝ ኣብይኩም ትኽእሉ። ያው ከቢድ እኒአ። ኩሉ ሰብ ጠምዩ እኒአ። ራእይዎ፣ ጉልበት ስኢኖም ንኽትስኡ እኮ ካብዚ ተሽምሽ፣ ኣብዚኦም ደቂሶም እዮም፣ እዚ ማትኔላ እዚ። እሺ። ምግቢ ኣብይኩም እሞ ንእሽተይ እባ እዚኣ፣ እዚኣ ንእሽተይ፣ ንእሽተይ። ኣይበላዕኹም እንዲኹም ሙሉ መዓልቲ ኣባ? ኣይበላዕኹም ሙሉ መዓልቲ? እ? ኣንታ ኣባ። ኣባ። ማይ ዶ ኣምፀልኩም? እ? ማይ ዶ ኣምፀልኩም? ኣባ። እ? ማይ? ኣተርክሶ ብሎ፣ ኣተርክሶ ብሎ። ሰብ ራእዩ ክንደየናይ ጥሜት ከም ዘሎ። ፕሊስ ሓጉዝና፣ ድምፅኹምና። ኣንጃ፣ ኣንጃ፣ ክላ፣ ክላ፣ ራእይካ። ደሓን ክላ። በይና እንዲ። እሺ፣ ግፈ ብሎ። ኣጸጋዕ ብሎ። ኣጸጋዕ ብሎ። ኣጸጋዕ ብሎ። ንፋስ ካቦ። ንፋስ ኣዎ። እርግዘ በቃ። ኣይዞኹም። ኣይዞኹም ኣባ። በጺሕናልኩም ኢና። ኣይዞኹም ሸ። ፋሚሊ ብክንበጽሐሉ። እሺ፣ ድሕረ ቡና። ደሓን ዶ? ሓዝ፣ ሓዝ። ኣባ፣ ኣባ፣ ሰሚዕኹም ዲኹም? እዚአን 25 ኪሎ ፊኖ እንድየን። ሃፍቶም ዝበሃል ካብ VIP ክለብ ካብ ኣዲስ ኣበባ ሒዙና ዝመፀ ፊኖ እንድዩ። ኣይኣኽላን ንፈልጥና ግን መሕደሪ ነብሲ ይኾና እየን ኣባ። እዘን 25 ኪሎ። ኣይዞም ክንምለስ ኢና እሺ። ፈጣሪ ሓግዘና ጥራይ። ክንምለሰኩም ኢና። እ? ደኺሞም ኢና። እዚ ክትበልዖ? ወይ፣ እንጀራ ድዩ? እዎ። ወይ። እዚ ክትበልዖ? ፋሚሊያስ፣ ተነዶ እዚአን ኣብ ሕጻጽ እዩ ዝርከብ። ሰብ እዚ ዝበልዕ ዘሎ። ንሕና ኣብ መዓልቲ ሰለስተ ኣርባዕተ ግዜ ኢና ንበልዕ ዘለና። እና ቃል ሓጺርና ምንም ክዛረብ ኣይከኣልኩን። ኣደዋ፣ ኣየ። ደሓን፣ ኣነ ወድኽን እየ፣ እሺ? እ? ወድኽን እየ፣ ወድኽን እየ፣ ዝኽን። ወዲ ኢኻ ትኾን። ወድኽን እየ፣ ዝኽን። ይብልክን ነው ዝተበልዖ ምግቢ የለን። የለይ። እ? የለይ። ትበልዖ የለን። የለይ። ወዲ ንኣኻ ረኻብ እኮ ኮይኑ። የለን ምግቢ። የለይ። ተሳኢኑ ድዩ? ዋ፣ ተሳኢኑዋ። ምግቢ የለን። የለይ። ደሓን፣ ደሓን እዩ ዝኸውን። ምግቢ የለን ኣብዚ ገዛ፣ ዝበልዖ የብሎምን፣ ሰትይዎ የብሎምን። ንሕና መዓልቲ ክንደይ ሻዕ ንበልዕ፣ ኣብ ሕጻጽ ዘሎ ሰብ ብጣዕሚ ከቢድ ኩነታት እዩ እኒኤ። ፕሊስ፣ እዚ ቪድዮ እዚ ናብ መላእ ዓለም በጺሑ፣ ናይዘን ወለድቲ ኣብዚ ዘሎ ከባቢ ብምሉኡ ከምኡ እዩ ኮይኑ ዘሎ። ብምሉኡ እዚ ከባቢ ዘሎ ጠምዩ ዘሎ። እና በጃኹም፣ እዚ ቪድዮ እዚ ናብ መላእ ዓለም ኣውጽሑልና። ንዞም ህዝቢ እዚ ድምፂ ንኹኖም፣ ፕሊስ። ኣነ ዶ? እሺ፣ በቃ ደገስ ጽንሐልና ሓንቻ። ደሓን ዶ ኣይዞኽን? ጠሜኒ ነው። ሳብና። ደሓን ዶ ኣይዞኽን? ክንምለስ ኢና። ያው ፋሚሊ ፕሊስ ሓግዙና። ንሕና መዓልቲ ሰለስተ ሻዕ ኢና ንበልዕ። ኣብ ሕጻጽ ዘሎ ሰብ ግን ዝበልዖ ስኢኑ ራእይዎ። ካብ ዓራቱ ነው ይትስእን ዘሎ። ፕሊስ፣ እዚ ቪድዮ እዚ ናብ መላእ ዓለም በጺሕኩም ኣብዚ ዘሎ ህዝቢ ድምፂ ንኹኖ። ፕሊስ፣ ኣነ ምዝራብ ኣብዩኒ፣ ዓቕሚ የለይን ካብዚ ላዕሊ። ፕሊስ፣ በቃ ሓግዙና። ኣይዞኽን? እ? እሺ። ኣይዞኽን? እሺ፣ ዘን በቃ። እሺ። ሚካኤል ገዛኢ ካብ ጀርመን፣ ቴንክ ዩ ክብል ይፈቱ። ንዘን ወለዲ ስለ ዝበጻሕካና፣ ሽግርኩም ሽግር ኢልካ ስለ ዝበጻሕካና፣ ሓሳብ ልብኻ ኣምላኽ ይፈጽመልካ። ወፊርካ ኣቶ ዘይተራእየ እንጀራ፣ ራህዋን ሽሻይን ገዛኻ ይምላእ ዝሓወይ። ብጣዕሚ፣ ብጣዕሚ ቴንክ ዩ ክብል ይፈቱ። እዞም ወለድና ትሪኦም ኣለኻ ኣብ ጥሜት ተረኺቦም ተፈናቐልቲ ካብ ምዕራብ እዮም እና ሓሳብ ልብኻ ይፈጽመልካ። ዘይተራእየ ኣምላኽ ይፍጠረልካ። ኩለኹም እዚ ቪድዮ ጽሑፍ። መስመሲካ ራሽድ። ሓበሻይ ጨኒቑዋ ኣሎ፣ ዘስንከት ዘይብሉ መቑሎ፣ ኣያን ጸሚእዎ ኣሎ፣ ዑና ገዛ የማዕዱ ኣሎ፣ ድምፂተይ ጨኒቑዋ ኣሎ፣ ይፈልጦ የልባ ዘሎ፣ ኣብ ስደት ኣብ ሱዳን ዘሎ፣ ሕሞራን ናፊቕዎ ኣሎ። ሰላም ሃብዎ፣ ህዝቢ ትግራይ ሰላም ናፊቕዎ። ከመይ ውዕልኩም ወለዲ? ያው መጀመርያ መዓልቲ ንመጽእ ከለና ውሽጥና ብጣዕሚ ተሰይሩ ነቢዕና ኢና ተመሊስና። ብትኽክል ኸ ኣብ ሓንቲ ዓዲ ድና ንነብር ኣለና ኢና ኢልና። ሕዚ ግን እግዚኣብሔር ይመስገን ሓንቲ ደረጃ ደይብና እኒና። 100 ወይ 150 ሰብ ንእሽተይ ንክጸንሕ ንገብር ኣለና። እዚኣ ገና ሓንቲ ደረጃ እያ እዚኣ። ብቐዳማይ መጺእና እንታይ ኢልና? ብጸሎት ሓግዙና እምበይ፣ ኣንሕና ተተሓጋጊዝና፣ ኩሉ ትግራዋይ ተተሓጋጊዙ ሲ ልጽገም ሰብ ኣይህልን ኢልና ነርና። ኣብ ክልተ መዓልቲ እግዚኣብሔር ዝተመስገነ ይኹን፣ ናይ 100 ናይ 150 ሰብ ትንፋስ ክጸንሕ ተገይሩ እኒኦ። ያው ሕዚ ግን ብጸሎት ኢኹም ትሕግዙና። ብጸሎት ኢኹም ትሕግዙና። እዛ ንእሽተይ እኳ ከብድና ጽግብ ኢላ ትሓድረላ ነገር ሒዝና መጺና እኒኤና። ሎማዓንቲ ከምዚኣ ተኾይና፣ ካብ ሎማዓንቲ ለለ፣ ኣሜን፣ ኣሜን። ጸገም የብሉ። እዚ ይንእስ እምበይ ኣይበዝሕን። ብቻ ሕዚ ግን ብቐዳማይ ለና ኢልና ያልነበርና ነገር ግን ካብ ትማሊ ሎማዓንቲ ልሓሸ ኮይኑ እኒኦ። ካብ ሎማዓንቲ ለጽባሕ ብጣዕሚ ልሓሸ ክኾን እዩ እሞ ብጸሎት ብቻ ሓግዙና። ኩሉ ሻዕ ንሕና ኣብ ጎንኹም ኢና። እዚኣ ናትና ቃል እያ እየ ክብል ደሊ ኣነ። ኣሜን። ቀስ ኢልኩም ስተይ፣ ደሓን ችግር የለን። ቀስ ኢልኩም። እዚ ብስኩት እዚ ለኣኽና ይኾን እዩ፣ ንፈልጥ ኢና፣ ግን መማረፂ ስለ ዝሰኣና ኢና። ዋላ ማይ ኣሊኽክን ክትበልዖ እሞ በሊዕኽን ናጋ ድሕር ናጋ መፂና፣ ድሕሪኡ መፂና ምእንቲ ብህይወት ክነግንየክን ኢልና ኢና። ምንም መማረፂ ስለ ዝሰኣና ኢና፣ እዚ ሒዝና ልክ መፂና እኒና። ተኸተለይ። ሸልዓ? እንታይ ደኣ እሞ ክገብር? መታወቂ ገብሮም ትግርኛ። ጠሚኒ? ጠሚኒ፣ ከፊእኒ። ሕዚ በሊዕኽን ዶ? ሕዚ በሊዕኽን ዶ? ኣወይ። ዝበልዓኽኒ? ኣይኹን ባ። ጠሚና እኮ እዩ ነይሩ። ልብላዕ ይህሉ ዶ? ኦ፣ ካብ እንጢዳ። ምሳሕ መሲሕኩም ዶ ንስኹም ከ? ከሊኦምና እኽሊ። እ? ከሊኦምና እኽሊ። ጠሚና እኒአና። ከሊኦምና እኽሊ። እ? ከሊኦምና እኽሊ። ጠሚና እኒአና። ሕጻጽ ዘይናይ ኢዳ ረኸበት። ትረኣየኒ ብዛዓይነይ ስቕ ኢላ። ከቢድ እዩ ብጣዕሚ። ብዛዓይነይ ስቕ ኢላ፣ ኮይና ትዛረብ ተማርር ዕድላ። ከምቲ ዝሓስቦ ከምኡ ድያ ታድላ፣ ኣታ ደበና ኬድካ እንዶ የዕልላ። ከምቲ ዝሓስቦ ከምኡ ድያ ታድላ፣ እስኪ ደበና ኬድካ እንዶ የዕልላ። ትላኽኒ ደበና፣ ኪደለይ ኣሎ ገዛና፣ ኣጅቡ በላ ነዛ ኣደይ፣ ክንዲ ክንዳይ ኮና። ትላኽኒ ደበና፣ ኪደለይ ኣሎ ገዛና፣ ኣጅቡ በላ ነዛ ኣደይ፣ ክንዲ ክንዳይ። ኣይ ዝሓወይ። ሻውያ፣ ኣይዞኻ እሺ። እ? እሺ ዶ? ኣይጠሜና እሺ፣ ድሕሪ እዚ። እሺ ዶ? ጎዛ፣ ኣይጠሜና እሺ። እሺ፣ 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 እሺ። እሺ፣ እሺ። እሺ። ወዲ ዋይ ንበልዕ እኮ ኣለና ህልኩምና። እዛ መጀመርያ መዓልቲ እኮ የስታውስ እየ። ዋይ ንበልዕ ኣለና ህልኩምና። ተረጋጋ ዝሓወይ፣ ተረጋጋ። ዋ። ዓንቂልና እኮ። ላላ፣ ኣይትንከዝዎ። ደስ ኢሉና እዩ። ናይ ደስታ እዩ። ድሕሪ ሕዚ ማ ልጠሚ ሰብ የለ፣ እሺ። ልጠሚ ሰብ የለ፣ ኣየኹ። ልጠሚ ሰብ የለ። ና። ና፣ ና፣ ዮ፣ ኸዛ። ጥምሰይ ለዩ። ስላሴ ዓደይ፣ ዓደይ ስና ስላሴ፣ እና ስላሴ ዓደይ፣ ዓደይ ስና ስላሴ፣ እንተስ ነጊደይ፣ እንተስ ሓሪሰይ፣ ተተመሊሰ ዓደይ፣ ተተመሊሰ፣ ተተመሊሰ ዓደይ፣ እንዳ ስላሴ። ጠሚና ምግብና ናይ ኮላይ ብኽንደይ ናብ ሕማቕ ሩባ፣ ሕማቕ ሩባታት። ዘይናይ ኢዳ ረኸበት። ኣብቲ ማይ፣ እቲ ማይስ ንፃወርናዮ ንወሽጢ እኽሊ ገይድና። ጠሚኩም ምንም ትበልዕዎ የብልኩምን? የብልናን፣ ስሩ በቃ። ማይ የለን ኣብዚ ከባቢ? ማይ የለን፣ በቃ ሓይረት፣ ሓይረት ሓንሳብ ትሰድልና ይስበረና፣ ከምኡ ኮይንና ጸጊምና። ኣይዞኻ እሺ፣ ኣነ ኣቤል ዝበሃል፣ ያው፣ ካብ ኣነ ሓውካ እየ፣ እሺ፣ ክሕግዘካ እየ፣ ሕዚ ሽሮ። ኣቦኻን ኣዴኻን ኣለዉ ዶ? እንታይ ኮንካ ከም ዝኾንካ? ኣነ ኣቦይን ኣደይን፣ ኣደይ ሰጊራ እያ፣ ንሕክምና ከይዳ ኢላ። ኣቦይ ግን ኣብኡ ኮነ ትሪፎም። ትበልዕ ምግቢ የልካ፣ ሕዚ መሲሕካ ዶ ቆሪስካ ዶ? በቃ ነዚኣ። ከመይ ቀሪቡ በሊዕካ ዶ? እዩና ጋና ተሃልዩ በሊዐ ሓድር እየ፣ ዘይሃልዩ ስቕ ኢለ ይሓድር። በቃ ኩላኹም ሓግዙና። ንሕና ደኺምና ኢና፣ በቃ። ክንደይ ሻዕ ምኽንዛር ደኺምና ኢና፣ በቃ። እዚኦም ከምኡ ንቆልዑት ማይ የብሎም፣ ምግቢ የብሎም። ሰብ ብዘይ ምግቢ ብዘይ ማይ ከመይ ኢሉ ይነብር? እዞም ህፃናት ራእይዎ። ደኺምና ንሕና፣ ሓግዙና ብዘለኩም ኩላኹም። እዚ እውን ሓፍቶም ሎማዓንቲ መፂኡ ካብ ኣዲስ ኣበባ መፂኡ፣ VIP ክለብ ሓደ ሓደ ሓገዛት ኣምፂልና እኒሀ። ያው ሃፍቶም ዘምፀና ብጣዕሚ ኢና ነመስግን። ከምኡ ከም ሃፍቶም ርኢኹም ካልኦት ሰባት እውን ክትሕግዙና ንደሊ ኢና። ራእዮም እዞም ህፃውንቲ ንሕና ዓቕሚ የብልና። ፕሊስ ሓግዙና፣ ድምፅኹም ንሓጁ። ብላዕ ሽሮ። ብላዕ፣ ብላዕ፣ ኣይዞኻ እሺ ዶ? ክሕግዘካ እየ፣ ኣይዞኻ እሺ። ሓልፍ እዩ፣ ዘይሓልፍ የለን። ያው ኩላኹም ሓግዙና፣ ዓቕሚ ስኢንና። ሕፃፅ ዘይናይ ኢዳ ረኸበት። ናዚ ደቂ ዓበይቲ ከም ረኣናዮ እዩ፣ ልበልዕዎ ስኢኖም ወዲቖም፣ ዘን እነና ከም ረኣናየን ኮረንሸ እናበልዓ ነይረና። ብጣዕሚ ልገርም፣ ብጣዕሚ ልሕዝን ደማ፣ ጽቡቕ ስራሕ ደማ እኒኦ። ዩኒቨርሲቲ ራያ ኣብ ሕፃፅ ልግነዩ እዞም ዝተጎድኡ ሰባት ኣሕዋትና ላብ 100 ኩንታላት ጽጋዕ እኽሊ ሰዲዱ እኒኦ። ደስ በሃሊ ጅማሮ፣ ጽቡቕ እዩ። እና ደቂ ዓበይቲ፣ ዩኒቨርሲቲ ራያ ከም ንልኹኹም 100 ኩንታላት ዝኣክል ሓገዝ ገይሩ እኒኦ። ጽቡቕ እዩ። እሱ ብቻ ይኾነይ፣ ካቢኔ መቐለ ድማ 10 ሚልዮን ብር ዝኣክል ገንዘብ ከወፊ ቃል ኣትዩ እኒኦ። ብኮሚቴኡ ገይሩ ድማ ክስድድ ሃም ዝኾነ ኢሉ ንገሩ ኣሎ። ኣብዚ ምስሊ ሃም ትሪኡ ኣለኹም ኣኼባ ነይሮም፣ 10 ሚልዮን ብር ንምሃብ ካቢኔ ኣጽዲቑ እኒኦ። ብጣዕሚ ጽቡቕ ደስ በሃሊ እዩ። ትእምት ድማ፣ ግብሪ ሰናይ ትእምት ድማ 12.2 ሚልዮን ቅርሺ ዝግመት ሕሩጭ ናብ ማእኸል መዕቆቢ ተመዛበልቲ ሕፃፅ ሓገዝ ክገብር ወሲኑ እኒኦ። ጽቡቕ እዩ። ትእምት ዝገበርዎ 12.2 ሚልዮን ዝግመት እኽሊ ክሰድድ ኢሉ እኒኦ። ጽቡቕ እዩ። ቃል ኣትዩ እኒኦ። ተደልኹም እዞም ቤተሰብና፣ እዞም ህዝብና ሓግዙና። ህዝብና ይጠሚ ኣሎ፣ ይውዳእ ኣሎ እዩ። እና ሕፃፅ ዝተፈጠረ ነገር ደቂ ዓበይቲ ሎማዓንቲ እዚ ይመስል። እስቲ ደቂ ዓበይቲ፣ ብምቕጻል ድማ ላብዙ ተሓኒቑ ልሞተ ቆልዓ ንኣትለና። ብጣዕሚ ልሕዝን ኣብዚ ማሕበራዊ ሚድያ ዝሓለፉ ክልተ መዓልታት መነጋገሪ ኮይኑ ነይሩ። እዚ ትሪእዎ ኣለኹም ሓውና እንታይ ገይሩ? ምንባር መዓልቲ ምቁጻር ድዩ ወይስ ካሊእ ኣሎ? ቻው ናይ መጨረሻ ፖስተይ ብዚ ኣካውንት እያ ኢሉ ናይ መጨረሻ ፖስት ፖስት ነይሩ። ቻፕተር 6 ሎዲንግ። ለማንም ሰው አልጠላም፣ ለማንም ሰው ይጸልይ። ድሕሪ ኸዚ ዕድል ለግንየሉ ግዜ ስለለየብለይ ክሰናበተኩም። ብማርያም ብጣዕሚ እየ ዝፈትወኩም። ንኩለኹም ዘለኹም ብህይወት ብዚ ኣብቂዐ በቃይ ቻው ቻው ኢሉ ናይ መጨረሻ ፖስት እዚኣ ፖስቲትዋ ነይሩ። ብዙሕ ሰብ ትኹረት ይሃቦ ነይሩ። ብልሕዘን ኩነታት መዓልቲ ይኹን ነገራት ድማ ድሕሪ ዝተወሰነ መዓልቲ ተሓኒቑ ሞይቱ። ብጣዕሚ ልሕዝን ዝሓውና ዝዓርሱ ከጥፍእ ክኢሉ እኒኦና። ኣነ ብወገነይ ብጣዕሚ የሕዝኒ። ልምንታይ ከምዚ ዓይነት ውሳነ ወሲኑ ብቻ እንድዒ። እና ወጣት ለለኹም ኣሕዋተይ ዓርስኹም ንምቁጽጻር መኩሩ። ሕማቕ ዘመን ስለዝኾነ፣ ሸይጣን ዝተፈትሐሉ ዘመን ስለዝኾነ ዓርስኹም ለይምጥፋእ መኩሩ ኣሕዋተይ። እስቲ ላብዙ ዝተቐተለ ህፃን ቆልዓ እናኣተልና ድማ፣ እዚ ምስሊ ትሪኡ ኣለኹም ህፃን ሓውና ህፃን እዩ። ብዕለት 5 ታሕሳስ ብሰንበት ብዝሓለፈ ሰሙን እዩ ጠፊኡ። ወዲ 7 ዓመት ህፃን እዩ። ብሶኒ ሎማዓንቲ ዕለት 13 ድማ ተቐቢሩ እኒኦ። ሞይቱ እዩ ተገኒዙ ቆልዓ እዚ። ተጎዳኢ እዚ ህፃን እዚ ሓበን ካሱ እዩ ዝበሃል። ኣብ ሰሚት ሳፋሪ ኣካዳሚ ተምሃሪ ነይሩ። ዝጠፍአሉ መዓልቲ ሰንበት ታሕሳስ 5 እዩ። ናይ ቀብሪ ስነ ስርዓት ድማ ሎማዓንቲ ሶኒ ዕለት 13 ኣብ ሰሚት ቅዱስ ጊዮርጊስ ቤተክርስትያን ተፈፂሙ። እዚ ህፃን እዚ፣ እዚ መስካሕክሕ ድርጊት እዚ ኣብ ማሕበረሰብና ውሽጢ ልግነ እና ለወደቀ ልተሓተ ሞራል ለለዎም ና ጭካነ መጠረሻ እዩ ለርእየና ኣሎ። እዚ ምሳና ልነበረ፣ ምሳና ሕማቕ ፅቡቕ ኢሉ ዝረአየ ጎረቤትና ሃሜልና ልውላዱ ሃም ንገብር። ፖሊስ ዝተጠርጣሪ እዚ ኣብ ሕዚ ሰዓት ኣብ ትሕቲ ቀይዲ ኣውዒልዎ ሃም ለለና፣ ምርመራ ሃም ጀመረ፣ ፍትሒ ለማሃብ ድማ፣ ፍትሒ ልክበና ድማ ንፅበ ኣለና ክብሉ ድማ ብዙሓት ናብዚ ማሕበረሰብ ነበርቲ ልኾኑ ተናጊሮም እኒአው። መልእኽቲ ልወለዲ ድማ እኒኦ። እዚ ነገር እዚ ተይተስፋሕፍሐ፣ እዚ ነገር እዚ ተይተዛመደና፣ እዚ ነገር እዚ ንከላኸሎ። ኣብ ሰፈርና ደቅና ብስነ ስርዓት ንከታተል። እዚ ነገር እዚ ኣብ ጎረቤትና በፂሑና ናጋ ድማ ናብ ገዛና ክመፅእ ይብል ብልብል ድማ ብዙሓት ሓሳብ ሪቶም እንሆ ነይሮምና። ወለዲ ኣሕዋተይ ብጣዕሚ ብጣዕሚ ጥንቅቕ ንበል። ዘመኑ ከፊኡ ስለ ዘሎ ሕማቕ ግዜ ስለ ዝበፅሐና ንጠንቀቕ። መብራህቲ ከይዳ ደቂ ዓበይቲ ረእይዋ። ያው በቃ ደቂ ዓበይቲ ናይ ልምዓት ፕሮግራምና እዚ ይመስል ነይሩ። ብቐጣይ ድሽካ ንጋነ ሰብስክራይብ ላይክ ምግባር ከይርሳዕ እዩ። ይመችኹም። ይመችኹም።